بسم الله وولد ومنفس قدوس أحد أملاك آمين سلام زهير كله كرنات عالم زلهم دك تواريخون تجان معرتنا بيتنا مدحنا يسوع كريستوس كسب زلنا يساعد رديون حلون سلزعك بالناس ما أملاكنا زخبرنا سمسجنا يكون كمون ما أملاك صورسان الماريم كبر المسكنا يكون زلنا وقتي شاد شيء سمون نعابتهم زي شاد شيء سمون نعابتهم جابر هير زبل سيامي زابو قدوس ياريديو غير ومن بمبال سيامي بودلو ابز سومون زي قدس بيتكريستياننا كله تزمرو توعلو تسبكو تستمرو بملو سلا غبر هير سلا زبل مولا اغلغلوت نزي ነገር زي كغلصو قدوس ياريد بزيما كم زمبال غلصو منو وئتو غبر هير ومن زي ركبو سناي ويسيمو دي بكلون وايو كاي بيلو እግዚአብሔር ገብርኄር ወምእመን ዘበውሁድ كونك ببزو سيمك با واستفساه لجزيك እንዳበለት ቅዱስ ቤተክርስቲያንና ቀኒ የዘሰሙን እዚ ናይ ገብርኄር ስለ ደግነቱ ስለ ጽቡቅነቱ ስለ እሙንነቱ ዝተረኸሉ ሰሙኒ ነዚ እንታይ መባልዩ መኑ እቱ ገብርኄር ወመን ዘይረክቦ እግዚኡ በምግባረ ሰናይ ويسيمو دي بكل نوايو انتي مالتيو ويتو سناي كغبر زرخبو اب لعل كل غنزبو زشمو حياواي قاسا حياواي غلغالي منيو كايبي بيلو እግዚአብሔር ገብርኄር ወመእመን ዘበውህድ መእመን ኮንከ دي ببزوه سيمك با واستفسال እግዚእከ مليشر ما እግዚአብሔር ከም ዝበሎ بوحر تامين كاخمو اب لعل بزح شمكاين اب حغوس غويتاخا اتو ዝበሎ ለዋ እሙና غلغالي منيو ببال قدس ቤተክርስቲያን ዓመት ነዝና ዘከረት ተዘምሮን ተخبرون ዘለና ይወቲ ሻርሻይ ሶሙና ያብጾም ጾም አብጾም ካብ ጅምር ዘወረደልና ጀመርና ያብጾም እግዚአብሔር በመህረቱ ስለዘረዳና ክሳብዝ ዘለና ሰዓት ገብርኄር ናብ ድብል ደረጃ በጽሕና ለና አብዘ ወረደ ድብል ክርስቶስ ከም ዘወረደ ስጋና ተዋሂድም ለዕልና ከም ዛበና አስተማሃርናሉ ማዕራፊው ቅድስት ድብልም ተባላሽና ዝነበረ ቅድስና አጥፊና የዝነበርና ቅድስና መሊሱ نحنا بصومون مسوطيمنا قدسنا نستمرسلو وقت يحالفنا اتسالساي مكرا دبل اماناوي بيت مقدس ناي كريستوس لزخنا مقدسون خانت كريستوس نابانا متيو مقدسو زنصالو وقت مخانوس علساي سنبت مرينا اترابعي سنبت مصاغو دبليو بزح زمن سرح مام نفسنا كاب كريستوس املاخنا كاب እግዚአብሔር املاكنا تفدينا زحلفنا يم زمن نيريو سلازي نزنا عرق زمن كوننا كريستوس بحمامنا نحمامنا كرحق نسو نسغانا توايدو تغليصلنا نيريو اتا حمشاي انتاي دبل بصحنا دبر زيت دبلم كريستوس املاخنا كم دمت بغورو كم دمت اندارانا يو زعرق املاخ اندارانا يوم كم دمت زستمهارلو وقت خوينم حليفو اذا لما عالتي بصحنا يدلنا وي صباح سنبت انجمرو قنيات عبصوم ገብርኄር اذا ገብርኄር دحر دبر زيتي انتاي دخونيو دحري ቅዱስ ያሬድ ባሳይማ ከምሰሩም ድሕር ደብረ ዘይት ሲዑ ድመጸ ወቅቲዩ አብዝንታ ይደረደካ ክርስቶስ ቅድመ ማዕራጉን ደቅ ሰባት ሂቦም ዘኸደ መክሊት ከምደሎ ተዛዓረገ ከምዝመለስ ገብርኄር ንዝብል ጉዳይም ኡምናት አገልገልት ዲኹም ዘክሩን ምባል ቅዱስ ያሬድ መንፈስ ቅዱስ ከምዝገለጸሉ ቅዱስ ያሬድ መንፈስ ቅዱስ ከምዝገለጸሉ አገላልጻ መበልሻል ሻይ ሰሙን ገሩ ዘምጾ እዚ ሎምን ዘራረበሉ ገብርኄር ዝብል ናይሎሚ ዛዕባና ገብርኄር ማለት እንታይ ማለት እዩ ስለዚህ ብልዩ ገብርኄር ማለት በአመጻጹ ቃሉ እንታይ ማለት እዩ ሕያዋይ ወይም እሙና አገልጋሊ ዝብል ትርጉም ዘለዎ ቃል እዩ ትዝገርም ነገር ጎይታናን መድኃኒናን ጎይታ ኢየሱስ ክርስቶስ
بزي مثل استزاربلو معالتي يلن نزي حواريا قدوس ማርቆስ ምዕራፍ 4 እንታይ ዝብል ወዘንበል ምሳሌ ይተናገረሙ بزي مثل حارب كوي تزاربون بزي مثل زتزاربوا له معلتاي نبرن يبل بزي مثل زي تزاربوا له مصحف قدس توسونو ختنتن خلو زاباغي ابز مهرو لغزي ناي موسى اباغي انده حسبه انقص وصان ابز سمرو لغزي خا بهر وصان ناي زلو قرسانا بوتات انده حسبه زوم بهر بوصان زلو قرسانا بوتات بينداتو انترا تبايلو نبي እግዚአብሔር ቅዱስ እዝራ እስራኤላውያን ካምርኮ ምስተመርሱ ካብ እስራኤላውያን አዋጽዩ መርሕዎም ምድረ ቡጣን አተወይሉ ስለዚህ ዚኦም አምድረ ቡጣን ዘቀመጡ አቦታት እዮም እዞም ሰባት እዚኦም ከሳዕ ሕጂ ቢህዎ ዘለው ሰባት ብፍላይ ነዚ መቅድመ ወንጌል ክዛረብን ከሎ ቅዱስ ሐዋርያ ማቴዎስ ደጥመቆም ሰባት እዮም እሶውን አብ ምድረ ቡጣን ዓመት ከቀመጡ ዝፍቀዶም ሰባት እዮም ኣብዚ ዓመት ከሞቱን ተራደልዮም ይሞቱ ከሞቱን ተዘይደልዮምን ካብ ጻ ህይወት በሊዖም በህይወት ተሐዲሶም ይነብሩ ይብሎም እዞም ሰባት እዚኦም ኣብዚ ዝነበሩ ግዜ ከይተንከፍና ይኹን ሓልፍ ዘይንደሊ ቅዱስ ዞሲማስ ካብለታት ሓደ መዓልቲ እግዚአብሔር ናብ ምድረ ቡጣን አተወይሉ ኣብ ምድረ ቡጣን ኣብዛተወሉ ግዜ ነቶም ኣብ ምድረ ቡጣን ዘለው ዘተወሉ ህፃናት ይምህሮም ነበረ ይምህሮሎም ኣብ ዝነበረ ግዜ ግና ካብለታት ሓደ መዓልቲ ናይ ጸሎት ሰዓቱ ስለዛኸሎ ናብ ናይ ጸሎት ቦትኡ ካቱ ነቶም ተማሃሮ እንታይ ብሎም ይድብል ሰብን ተራመጪው የለም በልዎም በመባል ተዛረቦም ይሉ ኣብ ምድረ ቡጣን ኃጢአት ዝባሃል ዘይፍቀደሉ ቦታ እዩ ኃጢአት ጭራሽ ደይራይሉ ቦታ እዩ ከነ መሰረቱ ኃጢአት ደይል ስለዝኾነ ናብ ባዘ ሲማስ ዝደለዩ ምስመጹ አቦና ቤለው ተባይሎም ነቶም ተማሃሮ ምስተሓተቱ ቶም ተማሃሮ እንታይ ደም ድምልሱ ብናይ ዓዶም የለም በናይ ዓድና ግና ውሽጥሎ በመባል ተዛረቦም ይሉ እንታይ ደረካዚ ኣብ ምድረ ቡጣን ኮይንካ ሓሶት ከም ደይፈቀድ ሓሶት ድባሃል ነገር መሰረቱ አይፈቀድኒ ማለት እዩ እዚ ሰሙዕ ቦታት ጉይሆም እንታይ ብሉ ይድብል ዞሲማስ ከምዝ እንተራ ኮይኑ ደቀና ክፎት መረልና ይኻ ምባል ካብ ምድረ ቡጣን አውጥው ይሉ እሶም እንዳበኸ ናብ መሬት መጽይሉ ስለዚ እዞም እንብሎም ዘለና ምድረ ቡጣን ዘለው ቅዱሳን ቦታት ክሳዕ ክንድዚ ዝኣክል ኃጢአት ዘይፍቀደሉ ቦታ ንኃጢአት ዝተሓፍር ቦታ መሆኑ ይሪካ ንንግዲ ናብ ርሑቕ ሃገር ክኸይድ ዝደለየ ሰባይካ ንኣገልግሎት ተጸዊዑ መኽሊት ሃቦም ይብል ንብሙሎም ከከም ዓቅሞውን ነታ ሓደ 5 ነታ ሓደ 3 ነታ ሓደ 2 ነታ ሓደ ሓደ መክሊት ሂቦም ናብ ርሑቕ ሃገር ከደ ይብል ሃገር ከይዱ ዝተባሃለ በዓል ጸጋ ወይ ርሑቕ ሃገር ዝኸደ በዓል ጸጋ ጎይታናን አምላኽናን መድኃኒናን ኢየሱስ ክርስቶስ እዩ ርሑቕ ሃገር ምኻዱ ወይ ርሑቕ ሃገር ከደ ዝብሎ ንሰማይ ከም ዝዓረገ ንምግላጽ እዩ ሰማይ ካብ መሬት ርሑቕ ከም ዝኾነ ክርስቶስም ናብ ዙፋኑ ናብ ልዕልንኡ ንምባል ናብ ርሑቕ ሃገር ከደ ኢሉ መኽሊት ማለትካ ጸጋ ወልድ እግዚአብሔር ወይ ጸጋ መንፈስ ቅዱስ ወህበት መንፈስ ቅዱስ ማለት እዩ ነዚ እኮ ቅዱስ ጳውሎስ ኣብ መልእክቱ እንታይ ምባል ዛረብ ወህበት በበይኒዩ መንፈስ ቅዱስ ግና ሓደ ይምባል ዛረብ ወህበት ብዙሕ ወሃቢ ግን ሓደ መንፈስ ቅዱስ እዩ ስለዚህ እቲ መክሊት ተባሂሉ ዘሎም እንታዩ ጸጋ መንፈስ ቅዱስ እዩ ማለት እዩ ነዚ ግን ቅዱስ ቤተክርስቲያንና ክትርጉሞ ከላ ነዛ 5 መክሊት ተዋሃበ 2 መክሊት ተዋሃበ ሓደ መክሊት ተዋሃበ ክትርጉም ከላ እንታይ ምባልያ ትትርጉሞ ቅዱስ ቤተክርስቲያንና መንግስተ ሰማይ ህገ ወንጌል ተስፋ እግዚእነ ኢየሱስ ክርስቶስ ኣብዚ 5 መክሊት አሎም ተባሂሎም ተጠቂሶም ዘለው ቅዱሳን ነቢያት እዮም ቅዱሳን ነቢያት ክወርድዩ ኢሎም ትንቢት ተዛሪቦም ሙሉም ስለዚህ 5 መክሊት ዝተዋሃቦም ነቢያት እዮም 5 ዝተዋሃቦ 5 አትሪፉ 10 ከም ዝገበረ ነቢያቱን በቡሊ ኪዳን ክወርድ ዝበልዎ ክርስቶስ ጎይታናን መድኃኒናን ኢየሱስ ክርስቶስ ተወሊዱ አስብ ትንቢቶም ናይ መቅባል ምሳሌ እዩ አስብ ትንቢቶም ናይ መቅባል ምሳሌ እንታይ ማለት እዩ ገነት መንግስተ ሰማያት ከም ዝኣተው ንምጥቃስ እዩ ካብ ነቢያት ወገን በዓል 5 መክሊት ተባሂሉ ዝገለጽ ንምሳሌ ቅዱሳን አቦታት ደምጾ መተርጉማን ቅዱስ ሙሴ ይብል ሙሴ ማለት ካብ ነቢያት ወገን እዩ ቅዱስ ሙሴ ጎን ናይቲ ክወርድዩ ልስተነበዮ ጎኑ 5 መጽሐፍተ ብሉይ ኪዳን ምጽሒፍ እዩ 5 መጽሐፍተ ኦሪት ምጽሒፍ እዩ ስለዚህ 5 መጽሐፍተ ኦሪት ዝጻሐፈ ሙሴ 5 መጽሐፍተ ዝጻሐፈ ቅዱስ ሙሴ በዓል 5 መክሊት እዩ ስለዚህ 5 ዝተዋሃቦ 5 ረቢሑ 10 ከም ዝገበረ ሙሴ ንክርስቶስ አምላኽና ክወርድዩ ተባሂሉ ዝተነበየ ቃል ፍጻሜ ይረኺቡ ንገነት መንግስተ ሰማያት ናይ ዝኣተው ምሳሌ እዩ ስለዚህ ክርስቶስ አምላኽና ኣብ ሰዓት ዝዛሃቦ መልስ እንታይ ነይሩ ኦ ገብርሄር ወምእመን
زبابهد من كون كدب بزو سيمكبا واستفسحوا لإجزيك أنت أو وحد تأمنك حيوان لو هنا قالي أو وحد تأمنك يا خما بوز حق شمك سلازي ناب حقوس قويتها أطوب مبال ملسوا الليل سلازي بقولي كيران زي حمشت مصحف ترصحف موسى ورديو كولديو تباهيلو زتنغرلو كريستوس فصامي يريوم ناي فصاميم كريستوس املاخنا ተወሊዱ ተሰቂሉ ሞይቱ አድሒኑ ንገነት መንግስተ ሰማያት ናይዛቶም ምሳሌ እዩ ማለት እዩ በዓል ክልተ መክሊት ተባሂሉ ዝትርጎም ኣብ ቅዱስ ቤተክርስቲያንና ሊቃውንት ከስተምሩ ሁሉ እንታይ ምባል እዮም ዘር በዓል ክልተ መክሊት ማለት ጴጥሮስ ይብሉ ጴጥሮስ ከመይ በዓል ክልተ መክሊት ኮይኑ ብሉይ ኪዳንን ሐዲስ ኪዳንን አዋሃሂዱ ስለዝምህር በዓል ክልተ መክሊት ይባል እዚ ማለት ናይ ቀለም መምህርነቱን ምግላጽ እዩ መንፈስ ቅዱስ ምስጢረ ሰማይ ወምድር ድሕር ምግላጹ መንፈስ ቅዱስ ናይ ሰማይን ናይ ምድርን ምስጢር ድሕር ምግላጹ ቅዱስ ጴጥሮስ አስተምሂሩ ቄሌሜንጦስ ደተባሃለ ውሉድ አምጪዩ ስለዚ ናስተምህርነቱ ወይ ናይ ቀለም መምህርነቱን ምግላጽ ሐዋርያ ቅዱስ ጴጥሮስ በዓል ክልተ መባል ተዛሪቡ በማዕረግ ደረጃ ግን በዓል ሐሙሽተ ማዕረግ ማለት ሊቀ ጳጳስ ፓትርያርክ እዩ ማለት እዩ ስለዚ ሐዋርያ ቅዱስ ጴጥሮስ ዞም ሐሙሽተ መክሊታት እዚ ሐዘ ቅዱስ አቦይ ዞም ሐሙሽተ ማዕረጋት ናይ ቅዱስ ቤተክርስቲያን እንታይ እዩ أبزو كلنا كم فلتم زلونا معركات نيجرس في تكرسنا لونا اتقدمي ناي باتراريك معرك أمبروت إديو أمبروت إد كلاي سميتك أسيس سالساي سميتك دياكون رابعاي تمكت حمشايكا قربان اليوم حمشت يوم ناي حدا باتراريك تأجا ناي حدا باتراريك مكليت يوم مالتي سلازي زوم حمشت مكليت نبلوم زلنا بفتعتمهم ወይ ነዞም ሐሙሽተ መክሊታት እዚኦም ይፍጽም መክሊታት ባፋዛጽሞም ሐዋርያ ቅዱስ ጴጥሮስ ተኸቲሉ ከምኡ ዘአመሰሉ ቅዱሳን እንታይ ምባል መልስ የስምዖም ኦ ገብርኄር ወምእመን ዘበውህድ ምእመን ኮን ከዲበ ብዙ ሰይመከባ ውስተፍሳው ለግዚእከ አንተ ሕያዋይን እሙንና አገልጋሊ ኣብ ውሕድ ተኣሚንካ ኢኻማ ብዙሕ ሸመከ ስለዚ ናፍሳ ጎይታኻ ናብ ደስታ ጎይታኻ እቶ ተሰለም ክበር ብምባል መልስ ይሂቦ ብምባል ይዛር ቅዱስ ጴጥሮስ በጣም ዝድነቕ አቦይ በተአምኑ ሃጣው ኣብ ቅድሚ ዝራእና ያቦይ تحت بمبال تحتهم نزقلت أبو كلاي بمنكسنا نعملخ وزسمري زلوا كل جدي فوز غدا تامن هتا وزبلنا كريستوس أملاخنا حليفو أبزوش تقول له معالتي قدوس بيتروس بنصحة ناب كريستوس أملاخنا استملسه ود مزمور أبتخلاي بمنكسنا كريستوس أملاخنا زسمرة هواري زلوا كل جدي فون كريستوس أملاخنا دسعة أتسالسين بسماعتنا كريستوس أملاخنا زت تختلي مالت كريستوس نتخي تسقيلو أنا معري أبيكعني سلازن نقول كل أفي سقول المبال زبادة صحيح مبر رابعيكا مسرتنا يقدس في تكريستيان نازغنا أبوي سلازي إذا أبوزي بعد حمشت مكليت كبرون قليل كبر زلوا أبوي كنا سلازي قدس في تكريستيان ناقن ناي كلام تمرتون مقلات بعد كل تمكليت مبال تمتو معرقنا أبي نبلا لنا بعد حمشت معرق وي باتراريك زبل زوم أبلع لستقصنا يوم نايلك أباسس مكليت زيامي بعد كل تمكليت استوى دما كهانيو ناي كان سلطان ناي كان حلفنا ناي كان أقلقلوت انت توالي كل الطيب مكليت استوى على كهانيو بتمكت يقلقل بقربان كا يخبر نمأمنان إن أقلقلنا أبقى مجزيابير دقرب بتحدو قنو ناي كان كبريك قليل كبري كونن كان مالت ناي جزيابير ناي سبنا أقلقالي أمونغو جزيابير نامونغو سبن كوينو ما أكلاي دانيا التعراقي كوينو زغومي زكان نقولنا سلازي ناي كان أقلقلو دما تمكتن قربانن بمبال قدس في تكريستياننا تزارب تسالساي بعل حدا مكليتو بعل حدا مكليت مالت يوداي كم قدس بيتروس عب اجر غويتا خوفيلو استماره كم قدس بيتروس معر قدس بيتروس مخاد عب اجر كريستوس املاخنا نسلست عمل زاكل قال وانجيل زتمهارو تمرتغنا نغويتو عاشيتو نغويتو زقتله ወደ መዝሙር بفلاي وانجيل كجلس انكلو انتايو بمبالي دزارب بعد حمشت مكليت قدوس موسى يبل حمشت مصحف تصحيفيو بعد كلتا مكليت قدوس بيتروسيو اذا مالت غنا موسى يبلصو كلتا استوال مصحف تبولينا وحديث كيدان ايوم بزار تزاري بعد حدا مكليت غن يلو يهودا يلو شو انتايلو كابزي مرغم زياد حننا اوصو بك أوتو كابزن وصاي دربيو نافت محرقة مسنا ندلو أوتيهم دربيو دبل ترجمان ليك أنت ترجمه له أوتو مسألة هون يتمشى بمبالي فتحو حجد طعمه حجد تصبغ بمبال يترجمه سلازي كوفيلو نستمهارا مكليت أبيرو هنسوم ساعة قبره بو كومن بعد حدا مكليت استوهله دياقوني نتلوكو
ስለዚህ ፋጠን ስለዚህ ረዳ ማለት ሊቃውንቲ ትርጉሙን ይመርውን እዝን ተራእይልና ግን ከምዚ ክንሪዮ ጸንሐና ተራ ኮይኑ ግን ሓሙሽተ መክሊት ማለት ናባና ነምጻዮም ሓሙሽተ መክሊት ተባለው ኩሉ ወዳ አዳም ኣብ ትሕቲ ፀሓይ ዘሎ ወዳ አዳም ኩሉ ድተውሃቦ መክሊት ሓሙሽተ መክሊት ዞም ሓሙሽተ መክሊት እግዚአብሔር አምላክ ንሰብ መስፈጠሮ ሓሙሽተ ህዋሳት ሃቦ ይብል እግሪ አፍንጫ ኢድ መልሓስ ዓይኒ እዝንን ምሱ እዚኦም ሓሙሽቲኦም መክሊታት እግዚአብሔር ንወዲ ሰብ ከብን ከሎ በዘም ሓሙሽተ መክሊት ንእግዚአብሔር ተኣማኒ ዝኾነ ውሉድ ንኹንኮነሉ በእግርና እና ፍቅሩ ንኹንጎይ ዝተዋሃበና ጸጋይ በእግርና የጋር እግዚአብሔር ንሰብ ዝሃቦን ምንታይ በሚሕር መንፈሳዊ ተቃጥሎ በሚሕር መንፈሳዊ ምቅጻል በእግርና ክርስቶስ ናብ ዘለዎ ስፍራ ንኹንጎይ አፍንጫና ሙዝ ዝኾነ ጨና ናይ ቅዱስ ቤተክርስቲያን ንኸነስተተሉ ንኸነስተማቅረሉ ዝተዋሃበናይ ቢድናስ አካል ክርስቶስ አምላኽና ዝተሰሜት ልብስ ሐዋርያት ዝኾነት ቅድስት ቤተክርስቲያንና ንኽንደሰሰሉ ዝተዋሃበናይ መልሓስናስ ክቡር ቅዱስ ዝኾነ ስጉን ደሙን ንኽንቅበለሉ ንኽስተማቅረሉ ዝተዋሃበና ዓይንስ ንሰማይ እንዳቋመትና ጽባሕ ንስኻ ናብ ዘለኻይ ስፍራ ንኽንመጽእ እግዚአብሔር አምላክና እንዳአና እንዳብልና ንሰማይ ንኽነቋመተሉ ማዕዶ ሰማይ ሓሊፍና ንተስፋ አስተማቂርና ክርስቶስ ንምምጹ ኣብ ህላውነት ረኺብና ንገነት ንኽናቱ بعين منا ونداتمتنا ننبرلو بأذا الناس قالوا لا سمعنا ننبرلو قالوا لا سمعنا أبزكوب ونت كنت الرخاء ويكن العلاج قبلنا قدست عدلنا نايود سب قدسنا نايود سب كبري دفرس مع عشرين ثلاثة بهيلو أدينا هوان أيتبلع خمس ترى أم لس مسفل عدنا طيب أستوعلو هوان بأذانا ندمت ديابلوس مس ديابلوس نمززراب عرفت بأذانا ندسمعته دمتي بأداوا حيزان خطر رجاجت مدليت بأداوا نزحزتون نزرجاجت تقداي بأفاس تماغير خطبتهم دليت بأفان استعملت قداي بالعلنا نجزاير نقطع حلفه تمنيت نزو كله ناي هوان شجر نعاق نزل لوا كبري أسينو نبزل لنا يمدري زود أوكي أستوعلو إذا كبر استمر سلنا معاتي ما أملاك الصور ساندنجل مريم ندمت قدوس جبريل ملاك مسمعت نايزان نرنجلنا تمليسو نكرسوس أملاخنا مسحقفت نايراونا دنجلنا تمليسو نقدوس جبريل إذا خابي يخون اللي يزبل قال مستزاربت نايل السنة نايم الحسنة كل انتنا نتهنا تمليسو بقارب كتر ويتكرسان مستمر لسه تاب كتر ويتكرسان مسحبيت نايجارنا دنجلنا تمليسو سلازي حجي زلنا يو كبري حج زلنا يمكليت رخص مكليت ده يكون قدس مكليتيو نزيم حموش تيم هواساتنا እግዚአብሔር ምሕረቱ ንቅድስና ዝኾነ ሰብነት ገይሩ ይብናይ ማለት እዩ ስለዚ በዚኦም እንብለም ዘለና ህዋሳት ንመነገልግል በእግርናና ፍቅር ክርስቶስ ለንጎይ በአፍንጫናስ ጧዕም ዝኾነ ጨና ናይ ቤተክርስቲያን ነሸተት በእዳውናስ አካል ናይ ክርስቶስ ዝኾነት ቤት መቅደስ ዶ ንድህስስ በመልሐስናስ ክቡር ቅዱስ ዝኾነ ስጉዶ ንጥዕሞ ነስተማቅረሉ ንፍቅር አምላኽ ነስተማቅረሉ ዶ በአይንናስ መምጻ ወልደ እግዚአብሔር ንሰማይ እንዳጥመትና ንጽበዶ በእዛናስ ድምጺ ወልደ እግዚአብሔር እንዳሰማዕና ነቋመት ዶ ስለዚህ በዚኦም እንታይ አይነቱን መክሊት ተፈርም ናባናስ ግደ ነዚህ መክሊት ካዚ ተጠቂምካን ክርስቶስ አምላኽ እንደመስገና ነውል ዘመንም ግዴታ ናዩ ዝማሃርና ዝገሰጽና ነው ለዋሪ እግዚአብሔር አምላክና ክብር ምስጋና ነው ይሁን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን